ሰላም ሰላም፣ ከመይ ትኾኑ ዝኸበርኩም ተዓዘብትና? ምስ ስታር ኢንተርቴይንመንት ኢኹም ዘለኹም። ንሎሚ ኣብ ስታር ኢንተርቴይንመንት ፍልይ ዝበለ ትሕዝቶ ኢና ሒዝናልኩም ቀሪብና ዘለና። ምስ ተዋሳእቲ 1080 ማለት ፉል ካስት ኢንተርቪው ክህልወና ምሳና ጽንሑ። ወይዘሪት ጊታራ ድምፅኺ ሃቢ፣ ቃለይ ወሲድኪ ተዛረቢ። ወይዘሪት ጊታራ ድምፅኺ ሃቢ፣ ቃለይ ወሲድኪ ተዛረቢ። የሐጉስ እዮም፣ ኣጻውት እዮም፣ ኣሕዋተይ እዮም። ጊታራ ዶ ወይስ ክራር? ኣየናይ ኮን ይሕሸኪ? ትፈልጢ ዶ እሞ ትኾኒ ናይ ልበይ ከም ዝፈትወኪ? ካብ መሳርያታት ናይ ሙዚቃ ቁጽሪ ሓደ ሰምየኪ። ክፍለየኪ ደሊኒ ኣነ ኣብ ልበይ ቦታ ሒዝኪ። ወይዘሪት ጊታራ ድምፅኺ ሃቢ፣ ቃለይ ወሲድኪ ተዛረቢ። ኣጻውትዮም፣ የሐጉስዮም፣ ኣሕዋተይ እዮም። የሐጉስዮም፣ ኣጻውትዮም፣ 1080 እዮም። የቐንየልና ስነ ጥበባዊ ሙሴ ሓድሽ። ብመጀመርያ ዕድሜና ኣኽቢርኩም ኣብዚ ምርካብኩም ብሽም ስታር ኢንተርቴይንመንትን ተዓዘብትን ከመስግነኩም ይፈቱ። ከምኡውን ስነ ጥበባዊ ሙሴ ሓድሽን ዘያሚ ሃይለዝጊ ብርሃነን ኣብዚ ምሳና ኣለዉ። ንዓኹም እውን ዕድሜና ኣኽቢርኩም ኣብዚ ምርካብኩም ብጣዕሚ ነመስግን። ከም መጀመሪ ዕላልና ክኾነና 1080 ኣርእስታ እንታይ ማለት እዩ? እንታይ ከተጠቓልል? ሕራይ መጀመርታ ሰላም ሓፍተይ፣ ቀዳምነት ልዕለይ ከለዉ ንዓይ ብምሃብኪ ክብሪ ይሃብኪ። ነዚ ዕድል እዚ ንክረክብ ዝሓገዘንን ዝኣለየንን መጀመርያ ንመምህር ወልዳይ ብሽመይ ከተመስግኑለይ እፈቱ። ካብዚ ብምቕጻል 1080 ማለት ኪሎ ሜትር እዩ። ካልኣይ ከኣ ኣብ ስደት ዘሎ ማሕበራዊ ህይወት ዝገልጽ። 1080 በቲ እንታይ ዝበሃል ኪሎ ሜትር እንድዩ፣ ግን ኣብቲ ውሽጢ ኣቲና ክንገልጾ ከለና ማሕበራዊ ህይወት፣ ፍቕሪ፣ ሓልዮት፣ ምትሕግጋዝ ዝገልጽ ዝብላ ብናተይ ኣርእስቲ ማለት። ከምዚ ሎሚ ከይተባላሸኹ ክሽኩር መዓት እየ እኳ ነይረ። እንታይ እሞ ኣደይ ትሙት። ክንደይ ሓራይ እሞ በቲ ግዜ ይበሃል። ናይ ብሓቂ እየ እኳ ኒ። ኣብዚ ምስ መጸና ክተባላሽና እምበር። ኣበይ እሞ ፈልጥዎ ኢልካዮም ኢኻ መዓርኪ? ኣጆኻ፣ ስደት ንገሊኡ የበላሽዎ፣ ንገሊኡ የጸብቖ ድዩ ዝበሃል? ያዕ! ኣታ እዚ ብነብሱ ጽብቕ ነብሲ የብሉን ይዓኸ። እንታይ እዮም ክተዛርቡና ደሊኹም? ኣንታ ሓወይ ጋሻ ኢኻ፣ ስቕ ዘይትብል። ንዓይ ኤርትራ ትሰምዕኒ። ኣመጻጽኣኻ ናብ 1080 ከመይ ይመስል? ማለት ካብ መዓስከር ኢኻ መጺኻ መስለኒ። ሕጂ ሜሮን፣ ን1080 ክትሰርሕ ኢልካ ዲኻ መጺኻ ወይስ ናብ ኣዲስ ኣበባ ክትመጽእ መደብ ነይሩካ? ጽቡቕ። መጀመርታ ኣዝየ የመስግን፣ ነዚ ዝተገብረልና ዕድመ ኩሉ ነገር ናይ 1080 ዘዳለኹሞ፣ ስታር ኢንተርቴይንመንት ብልቢ ነመስግን። ቀጺለ ኣመጻጽኣይ ናብ 1080 ይዝክሮ፣ ኣነ መዓስከር እየ ነይረ ኣብ እንዳባጉና። ፊልሞን እዩ ደዊልለይ። ፊልሞን እዩ ደዊልለይ። ፊልሞን፣ ኖ፣ ኖ፣ ፊልሞን። ኤማ። ፊልሞን፣ ወ፣ ፊልሞን ደዊልለይ። ደዊሉ፣ ሓንቲ ስራሕ ኣላ እሞ፣ ካስት ከኣ ብዙሓት ኢና ፈቲና ገለስ፣ ሕጂ፣ ንመምህር ናትካ ስእሊ ምስ ኣርኣኽዎ፣ ንሱ ቁሩብ እስኪ ይምጻእ እዚ፣ ደሓን ክሪኦ ምደለኹ ገለ ገለ ኢልንስ፣ ኣነ ከኣ ከም ተምጻኢ ይፈልጥ እየ ገለ ብለኒ። ምስ ፊልሞን ከኣ ኣብ ኣስመራ ይርክብና። ኣብ ኣስመራ ፊልም ክንሰርሕ ከለና፣ ንፋለጥ ኢና። ብሓንቲ ስራሕ ተራኺብና ነይርና ማለት እዩ። ናቱ ድርሰት ኣላቶ። ብድሕሪኡ፣ ኦኬ፣ እስኪ ደሓን እሞ ኣነ ደኣ መዓስከር እንድየ፣ ጌና ኣይወዳእኹን እንድየ ዘለኹ፣ ግን ቁሩብ ጽንሕ ኢለ ገለስ ከምዚ ከይሕዘኩም ግዜ ገለ ገለ ብሎ። ኖ ኖ ጸገም የብሉን፣ ግዜ ደሓነይ ጥራይ ንስኻ ብዝተኻእለካ መጠን ኣብተን 40 መዓልቲ ድየን ገለ ዘለዋ ቀልጢፍካ ምጻና ገለ ብለኒ። ሕራይ ይብሎ። ቀጻሊ እዩ ዝድውለለይ ነይሩ። ኣብ መወዳእታ እውን ምስ መምህር ኣራኺብኒ ማለት እዩ። መምህር ወልዳይ ብጣዕሚ እየ ዘመስግኖ፣ ኣቦና እዩ። ብጣዕሚ እየ ዘመስግኖ። ገለ ከምዚ ከምኡ ዓይነት ሰብ ገለ ክትረክብ ከምዚ ሕልፊ እዩ። ይድውለለይ፣ ንራኸብ፣ መምህር ርኸቦ ብለኒ፣ ረኽቦ። ከመይ እዩ ዘሎ ሜሮን መደብካ ገለ ብለኒ። ሕጂ ንኣዲስ ኣበባ ፈቲኻ ጸሊእኻ ምምጻእ ኣሎ ግድን እዩ። ኣነ ዝነበረ መደበይ ግን እስኪ ኣዲስ ኣበባ ኮፍ ክብል እሞ ክሪኦ እቲ ኩነታት፣ ሽዑ ግን ኣብ መቐለ ስለ ዝሰርሕ ነበርኩ፣ ኣብ መቐለ ተመሊሰ ክሰርሕ ገለ እዩ ነይሩ ሓሳበይ። ሽዑ ከመይ እዩ ዘሎ መደብካ ብለኒ። ኖ ኖ ኣለኒ፣ ዋላ ሓንቲ ጸገም የለን፣ መምጸኢ ኣይተርፍን እዩ፣ ክመጽእ እየ። እስኪ ንራኸብ ሽዑ ገለ ንበሃል። ሕራይ ይብለኒ። ቅድሚኡ ኣብ ኣስመራ ዝሰራሕክወን ፊልምታት ገለ ሓተኒ፣ ገለ ከምዚ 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 ገለ ንበሃል። ጽቡቕ ኣዕሊልና ገለ። ሽዑ ናብዚ ይመጽእ። ዓቢረ ድየ ገለ እየ መጽየ። መዓስከር ተነይርካ በቃ እታ መጀመርታ ሲን ረኣይዋ፣ 1080 ኣላ። ቀዳማይ ፓርት ማለት እዩ። ብጣዕሚ እየ ገለ ክስታይ ኮይና ነርና። ምስ መጻኹ ይርእየኒ ገለ፣ እንታይ ደኣ ኣብ ስእልን ኣብዚ እንዳ በበይንኻ ደኣ እንታይ ደኣ ዓቢርካ ገለ ብለኒ። እወ መዓስከር ነገር መዓስከር እዩ ገለ ንበሃል። እቲ ካራክተር ከመይ እዩ እስኪ ነዕልል፣ ካስት ክንብባ ገለ ኢሉ ይህበኒ። ምስ ሃበኒ እቲ ካስት ቅድሚ ሕጂ ዝፈልጦ ዓይነት ካስት ኮይኑ ይስምዓኒ። ሕጂ እዚኣ ኸኣ እታ ዝበለጸት ኣድቫንቴጅ እያ። እቲ ካስት ምስ ኣንበብካዮ እንተ ደኣ ትፈልጦ ኮይኑ ተሰሚዕካ በቃ ኣሎ ማለት እዩ ብደምካ። እስኪ መምህር ከምዚ እቲ ካስት ዝፈልጦ ኮይኑ ይስምዓኒ ኣሎ እሞ ግን ቁሩብ ናትካ ምእላይ ገለ የድልየኒ ገለ ንበሃል። ፊልሞን እዩ ኣራኺብና ብመገዲ ፊልሞን ማለት እዩ። ሽዑ ናብ 1080 መጽየ፣ እቲ ዛንታ ርኢናዮ፣ ጌና ሽዑ ኢንተርተይንመንታት ንደሊ ገለ መለ ገለ እዩ ነይሩ መምህር፣ ከምኡ እዩ ዝገብር ነይሩ። ኣብ ካስት ግን እስኪ ኣባኻ ዝኾነ ዓይነት ነገራት ክጽበየ ገለ ኢልኒ፣ ብኣኣ ምስ 1080 ተራኺብና ማለት እዩ። ብዓቢኡ ኸኣ ምስ መምህር ወልዳይ። እሺ፣ ቴንክ ዩ። ክብረትከ ብኸመይ ኢኻ ኣብ 1080 ክትሳተፍ ዝበቓዕኻ? ንሳሚ ገጸ ባህሪኸ ከመይ ተቐቢልካዮ? ማለት ከመይ ተላቢስካዮ? ኦኬ፣ ቴንክ ዩ ሰላም። ብመጀመርያ ነዚ ዕድል ዝሃቡና ስታር ኢንተርቴይንመንት ከየመስገንኩም ክሓልፍ ኣይደልን። ብምቕጻል 1080 ኣብ ሓደ ጉዳይ ኢና ምስ መምህር ወልዳይ ዳይሬክተር ወይ ደራሲ መምህር ወልዳይ ተራኺብና ማለት እዩ፣ ኣብ ናይ ስታር ዝነበረ መደብ። ኣብቲ ሽዑ ግዜ ናይ ደርፊ መደብ እዩ ነይሩ። ከም ሰቡ ተዓዲሙ እዩ መጺኡ። ንዓይ ከም ዝዋሳእ ኣይፈልጠኒ፣ ዋላ ከም ዝደርፍ እውን ኣይፈልጠኒ። ኣብቲ ዝነበረ መደብ ወፂአ ክዛረብ ከለኹ እዩ ከም ተዋሳኣይ ፈሊጥኒ ማለት እዩ። ምናልባት ግን ካብቲ ሽዑ ዝረኣየኒ ሰዓት ከምዚ እቲ ካስተይስ እዚ እዩ ኢሉ ሓሲቡ ማለት እዩ። ወፂና ኣብ ደገ ተላሊና ማለት እዩ። ብድሕሪ እዚ ከምዚ ከምዚ ዓይነት ስራሕ ኣላትኒ እሞ ምሳይ ክትሰርሕ ደልየ ገለ ብለኒ፣ ኣነ ኸዓ ብሓጎስ ተቐቢለዮ ማለት እዩ። ብድሕሪ እዚ ከም ስራሕ ብስክሪፕት ዓይነት ኣብ ሞባይለይ ምስ ኣስገራ ገለ ብዙሕ ግዜ ምሳይ ጸኒሐ። እሱ ስጋዕ ዝኾነ ናይ ፕሮዲስ ዝገብሩ ቻነላት ስጋዕ ዝደሊ። እቲ ሳሚ ዝበሃል ካራክተር ነዊሕ ግዜ ግዲ ምሳይ ገይሩ ኮይኑሲ ብስክሪፕት ዓይኒ ማለት እዩ። ብጣዕሚ እየ ውሽጠይ ኣእትዮ። ብሓፈሻ ኸኣ ደስ ዝብል ስራሕ ነይሩ። በዚ ምኽንያት እዚ መምህር ወልዳይ ደራስን ዳይሬክተርን ከየመስገንክዎ ክሓልፍ ኣይደልን እየ። ከምዚ ዓይነት ነይሩ ማለት እየ። ከመይ ከ ተቐቢልካዮ? ሳምስ ሓራቕ ገለ እዩ፣ ሕርቕ ኣንጸርጽር እዩ፣ ኩሉ ኣሎ። ሳሚ ከም ዝሓርቕ ወይ ከም ዘንጸርጽር ዝገብሮ እዚ ኢሳቕ ዝበሃል ካራክተር እዩ። ብጣዕሚ እዩ ዝገርመኒ ነይሩ። ዋላ ኣብ ስክሪፕት ከንብቦ ከለኹ ቅድሚ ሜሮን ምምፅኡ መን ከም ዝሕዛ ኣይፈለጥናን ነይርና። ግን ዋላ ናይ ክልቲኦም ገለ ከንብብ ከለኹስ በቲ ኢሳቕ ዝበሃል ካራክተር ብጣዕሚ እየ ዝግረም ነይረ። ከምቲ ስሕቕ ገብረካ፣ ከምቲ ጉሂ ገብረካ፣ ኩሉ እዩ በቃ እቲ ካራክተር። ስለዚስ ብጣዕሚ ምስጋና ዝግብኦ እዩ እቲ ካራክተር፣ እቲ ሳሚ ዝበሃል ካራክተር ማለት እዩ፣ ንዑ ጸይሩ ምኻዱ። ስምዓኒ ወዲ ሓወቦይ፣ መሲልኒ ምሳኻ ተጓዓዝኩ ኣኽለኒ። ኣነ እውን ተወዲእኒ ይብለካ ኣለኹ። ወዲ ሓወቦይ፣ ፈትወካ እኮ እየ። ኣታ ግደፎ እንዶ እዚ ናይ ቅሸሻ ዘረባኻ። እንዳፈተውካ እባ ከምኡ ይትግበር። ኣታ ስምዓኒ፣ ኣነ ወልፊ ዘረባ ስለ ዘለኒ ኣይኮንኩን። ከም ሓወይ ተሰምዓኒ ነገራት ክዛረበካ ግን ግቡእ እዩ። ተሰሚዕካኒ ጽቡቕ። ኣይኮነን ግን ናይ ህይወትካ ጉዳይ ንዓኻ ምልከት። መን ደኣ እሞ ከብድኻ ረጊጽካ ኢኻ ሱቕ ዘይትብል? እዚ ዶ ደይ እዚ? ደሓን ናይ እዚስ ግደፎ ደኣ። እዚስ ግደፎ ደሓነይ። ከመይ ሕጹብ መዓንጣ ምዃነይ ከርእየካ እየ። ስማዕ እንዶ ክነግረካ፣ እንታይ ገደሰካ ኣብ ዘይጣጣኻ ትኣቱ? ወሰላም ጌርካ ዓድኻ ዘይትምለስ? ደሓን። ተደልየ ምለስ፣ ተዘይደልየ ኸኣ ኮፍ እብል። እዋ። እንታይ ዶ ግድሸኒ? ዋ። መን ኣዋድለኒ? ስምዓኒ፣ ኣዘራርባኻ ስነ ስርዓት ግበረሉ። እውደካ እየ ዝበለካ ሰብ የለን። ከም ሓወይ ግን ግቡእ ካብ ምግባር ዓዲ ይውዕል ደ። ምስ ሄዊ ምፍልላይ ድዩ ከም ግቡእ ቆጺርካዮ? ኮይኑለይ ደኣ እወ። ሕርር በል ከዓ እብለካ ኣለኹ ኣነ። ድኸም፣ ፍጹም ኣይከውንን። ኣይንፈላለን ኢና። መጀመርታ ብሽም ስታር ኢንተርቴይመንት ነዚ ኣጋጣሚ እዚ ፈጢርኩም ምስቶም ብጣዕሚ ዘፍቅሮም መሳርሕተይ ዳግማይ ዘራኸብኩምኒ ብጣዕሚ እየ ዘመስግነኩም። ኣይትራኸቡን ኣለኹም? ኩላትና ቢዚ ስለ ዝኾንናስ ብዙሕ ከምቲ ዝድለስ ኣይኮናን ዘለና፣ ብዓቢኡ ምስዚ ሕሞም። ኦኬ፣ ዊንተይ። ዮሃና ከመይ እያ? ብዛዕባ ዮሃና እስኪ ገለ ኣዕልልኒ። ዮሃና ደኣ ውዕይቲ እያ፣ ብዛዕባ ስምዒት ናይ ካልኦት ኣይትግደስን እያ፣ በቲ ናታ ሙድ ትኸይድ ዓይነት ሰብ እያ። ግን ከኣ ገርሂ፣ ውዕይቲ፣ ኩሉ በቃ። ንዮሃና ኣብ ሓምሻይ ክፋል ክትገድፍያ ሓሲብኪ ነይርኪ፣ እንታይ ትጠንቂ? ትፈልጡላ ኢኹም ማለት እዩ። ኩሎም ይፈልጥዋ እዮም። እታ ናይ ዮሃና ካራክተር ብጣዕሚ እያ ውዕይቲ ነይራ። ገለ፣ ደሓር እያ ከዓ ከምዚ ካራክተራ መቂሩ እምበር፣ ኣብቲ መጀመርታ በቃ ባዕለገ፣ ስዲ፣ ብዙሕ ረሳሕ ቃላት ትጻረፍ ገለ ዓይነት ካራክተር እያ ነይራ። ሕጂ ማዕረ ክድቅሱ ከለውስ ማዕረ ረጂ ገይራ ገለ ትዛረቦ ዓይነት ሲናት ነይሩ። በቃ ሽዑ ብሰባት ዝመጸ ርእይቶ ፈጺመ ክጻወሮ ኣይከኣልኩን። ዋላ ኣብቲ ናይ 1080 ዝመጽእ ዝነበረ ኮመንት ማዕረ ዋላ ብናይ ባባስ ዝኾነ ጸቕጢ ምሽ ኣሎ፣ ዝኾነ ሰብ ክዋራዘየልካ ከቢድ እዩ። ጓልካ ከምዚ ከምዚ ሰሪሓ ገለ ክበሃል ጽቡቕ ኣይኮነን። ግን በቃ ከቢድ እዩ። ኣነ እሱ በቃ ክጻወሮ ስለ ዘይከኣልኩ በቃ ሽዑ ቀልጢፈ ስጉምቲ ክወስድ ደልየ። ግን የጣዕሰኒ እዩ፣ እንቋዕ ከኣ ኣይወሰድኩ። መጣዕሰኒ ነይሩ። ብኸመይ ከ ተመሊስኪ? እዋይ፣ በቃ ሓይሊ ናይ መሳርሕተይ እዩ። በቃ ከምዚ ምስ ክብረት ዝበዝሐ ግዜና ነዕልል፣ ገለ ብዙሕ ነገር ብዛዕባ ኣርት፣ ብዛዕባ ህይወት፣ ብዛዕባ ብዙሕ ነገር ነዕልል ነይርና። ይብለኒ ነይሩ እዩ። ማዕረ ትዝክሮ ክብረተይ? በቃ ኮመንት ነንብብ ነይርና፣ ኣነ ንሱንስ ክበኪ ቁሩብ እዩ በቃ ተሪፍኒ። ወኣንቲ ኣይተንብብዮ እንዶ ግደፍዮ ገለ ክሳብ ድብለኒ በቃ ብጣዕሚ ከቢድ ነገር ኣሕሊፈ ገለ። ሕጂ በቃ ምሽ ናይ መሳርሕተይ ሓይሊ እዩ ኣነ ከም ዝቕጽል ገይርኒ። ብዓቢኡ ከኣኒ በቃ መምህር ወልዳይ በዚ ኣጋጣሚ እዚ ብጣዕሚ ዝፈትዎ፣ ብጣዕሚ ዘፍቅሮ ደራስን ዳይረክተር እዩ። ናቱ ሓይሊ ከኣ ብጣዕሚ እዩ ትሑት፣ ጸዋር። ምሻሎ ካልእ እኮ ማዕረ በቲ ዝገበርክዎ ኣነ ክገድፎ እየ ገለ ኢለስ ግደፍዮ ገለ ክብለኒ ይኽእል እዩ። ግን እታ ጽባሕ ንግሆ ትመጽእ ነገር፣ ምሽ፣ እታ ፍቕሪ ይደልያ ስለ ዝነበረ ብጣዕሚ እዩ ንዓይ ተጻዊሩኒ። ብጣዕሚ በቃ። Thank you። እወ፣ ከምዚ ዊንቲ ክትብሎ ዝጸንሐት ማለት እዩ። ኣብቲ ሽዑ ግዜ ዋላ እሳ ኣብቲ ክትገድፈሉ ዝሓሰበት፣ ከምዚ ዝግድደካ ሓይሊ ኣሎ። ከምዚ ኣብ ጓል እትው ኢልካ ክትሪኦ ከለኻ፣ ከቢድ እዩ። ኣውዲየንስና ሓቂ ዘረባ፣ ናትና ተኸታታሊ፣ ሞራል ዝበና፣ ተስፋ ዝበና እንድዩ። ግን ኩሉ ብዓይኒ እንተኣሽሙ ክረአ ከሎ፣ ብዓይኒ ጸርፊ ወይ ከምዚ ዘይእድብቲ ጓል ገለ ዓይነት ገይሩ ክገልጻ ከሎ ግዴታ እዩ። ኣብ ከምኡ ከብጽሓስ ይኽእል እዩ ኢለ ሓስብ። ኣብቲ ሽዑ ግዜ ብሓንሳእ ኢና ንርኢ ነርና እቲ ኮመንት። ከምዚ ምሽ ማራ በቃ ነብሳ ጸሊኣ ገለ ከምዚ ንኣርትስ ሓዳሽ ኮይና ዊንታ ገለ ግድን እዩ ነቐፌታን ሞራልን ክበካ ኣውዲየንስ ግድን እዩ። ሕጂ ደሓን ኢልካ ዝሕለፍ ነገር ግን ኣይኮናን ኣብቲ ሽዑ ግዜ። በቲ ቦቦኣ፣ በቲ ብዙሕ ምሽ ዛስዋያ ብኸምኡ ዓይነት ነገራት እዩ ቁሩብ ስራሕ ኣጽሊእዋ ነይሩ። ግን ብድሕሪኡ ደሓን እዩ። ምልስ ኢልና እንተኣሽሙ ምስ ተገብረ እቲ ስራሕ ግን እንቋዕ ከኣ ብሓንሳእ ሰራሕናያ ብል ዊንቴ በዚ ምኽንያት እዚ። እቲ ብተዓዘብቲ ዝመጽእ ኮመንት ስጋብ ክንደይ እዩ ኣብ ህይወትኩም ጽልዋ ዘለዎ? ብፍላይ ድማ ኣብ ናይ ዊንታ ጉዳይ። እወ፣ ክብረት ሓወይ ክብላ ጸኒሑ፣ ምውሳእ ክትገድፎ ኢኻ ትደሊ። ንግደፎ እሞ ኮመንት ከምዚ ጸርፊ ወይ ከምዚ ኢኻ ንስኻ፣ ከምዚ እንታይ እዚ፣ ከምዚ ኢኻ ገለ መለ ገለ። ሓንቲ ፖስት ጌርካ ሓንቲ ፒክቸር እሞ ላይክ ወሓድካ፣ ብውሽጥኻስ ከምዚ ገለ ገለ ትብል ኢኻ። ግደፎ ጸርፊ ገለ ኮመንት ገለ ኣብኡ ክኣትወካ ገለ። 1080 ካብ 1 ክሳብ 5 ኣብ ዝነበረትሉ ግዜ እቲ ናታ ቪው ደሓን እዩ ነይሩ። ከምዚ ኣዝዩ ቶፕ ገለ ኣይነበረን። ሱር ስፌት ጽብቕቲ ስራሕ እያ ትመርሓና ነይራ ንሳ። ናትና እውን ሓይሊ ነይርዎ፣ እቲ ስታር ኢንተርቴይንመንት ጽቡቕ ፎሎወርስ ነይሮም እዮም። ቀዳምነት ኣነ ከረድኦ ዝደሊ ንኦድየንስና፣ ሓደ ተዋሳኣይ ካራክተር ምስ ተቐበለ ጠቕላላ እዩ ናብቲ ካራክተር ዝኣቱ። ንኣብነት ኢሳቕ ምንጣር ገለ ነይርዎ፣ ማለት ካብ ኣፉ የንጥር፣ የምልስ፣ ከምዚ ካልእ ካልእ ክገብር እዩ ገለ እቲ ካራክተር ካልእ ነይሩ ገለ ከምዚ ብምስምማዕ ናይ እቲ ኢንተርቴይንመንት እስኪ ተኣለ ገለ ዝተባህለስ ካልእ ነይሩ ገለ ከምዚ ጓል ምስ መጸቶ ዝኾኖ ነብሱ ገለ መለ ገለ ብዙሕ ነገራት ነይሩ። ሕጂ ነዚ እንተ ደኣ ከተንጸባርቆ ዘይክኢልካ እቲ ኦድየንስ ከምዚ ፌክ እዩ ዝርኢ ዘሎ። በቃ እቲ ሪል ኣይኮነን ዝርኢ ዘሎ። ሓደ ፌክ ዝኾነ ነገር ይርኢ ኣሎ ማለት እዩ። ሓደ ፌክ ድራማስ ይርኢ ኣሎ። ዊንታ እቲ ስክሪፕት ምስ ተቐበለቶ ጽቡቕ እዩ። ብፍላይ ናብኡ እያ ጥሒላ ገለ። ኣብቲ ሽዑ ዝነበረ ኩነታት ተመሊስና ክንሪኦ ከለና በቲ እቲ ቪው የብልካን ማለት ኣብ 150፣ 100 ገለን ሽሕ ገለ ኮፍ ኢሉ ኣሎ። በቲ ኸኣ እቲ ኮመንት ከኣኒ በቃ ኣዋልድና ተባላሽየን፣ ኣዋልድና ሓጺር ገይረን፣ ኣዋልድና ከምዚ እንታይ ኢኽን ኮንክን፣ ኣዋልድ ከምዚ ገለ በቃ እታ ካራክተር እያ እኮ እታ ከምኡ ትገብር ዊንታ ኣይኮነትን። ውይ ከምዚስ ክኸውን የብሉን እወ ዊንቱ ወይ እቶም ተዋሳእቲ እስኪ ኣብ ኣከዳድና ቁሩብ ኣስትያት ግበሩ ክብለካ ከሎ እንታይ እዩ? ኦ እስኪ ንጠምት እስኪ ኣከዳድና ከመይ ዲና ዘለና ገለ ትብል ኢኻ። ያ ረኣየን ቆራጽ መራጽ እየን ዝገብራ፣ ረኣየን ከምዚየን፣ ከምዚያ እዚኣ፣ እዚኣ ከምዚያ፣ እዚኣ ዶ ከምዚያ ገለ እንታይ እዩ ዝኸውን መሲልካ ተዋሳኣይ? ብፍላይ ብውሽጡ ብሕልንኡ ነቲ ስክሪፕት ከምዚ ኣንድዶ እዩ ከማን ዝመጾ። ኖንዶ ክዋስኦስ ኣንድዶ እዩ ዝመጾ። ክሪኦ ይደልን እዩ። ሕጂ እቲ ኦድየንስና እንተ ደኣ ነዚ ተረዲኡ፣ ኦኬ፣ ጽቡቕ፣ እዚ ሓሲብኩሞ ዘለኹም ጽቡቕ እንድዩ፣ ከምዚ ከምዚ ንቐይር፣ እስኪ ከምዚ፣ እስከ እዚኣ ጠምትዋ፣ እስኪ ብኻልእ ዓይኒ ከኣ ረኣይዋ፣ ከምዚኣ ትብል ዘላስ ተጠንቀቑ። ኣሎ እኮ ብዙሓት ኣለዉ ገለ ከምዚ ብጣዕሚ ዝመኽሩና ገለ ኣብቲ ዲፕ ኣትዮም ገለ ሓደ ክነውሕ መዓት ጽሑፋት ገለ ዝልእኹልካ ኣለዉ። ነዚኦም ሕጂ ብጣዕሚ ኢኻ ገለ ትሕጎስ። ከምዚ ሓንቲ ላይን ጽሒፉ ከይዱ፣ እታ ላይን እቲኣ ከኣ መሊሳ ንዓኻ ከምዚ ትጎድኣካ እንተ ደኣ ኮይና ከምዚ ቁሩብ ክርድኣልካ ኣለዎ ይብል። ንዊንቱ ሽዑ ከምዚ እዩ ኣጋጢምዋ። ኣብታ ሽዓ ግዜ ኣነ ሓንቲ ነገር ተማሂረ። ሓደ ክወጽእ ወይ ከምዚ ክዕንብብ ዘለዎ ከምዚ ኣዝዩ ብሉጽ ክኸውን ዝኽእል ተዋሳኣይ ከምዚ ዓይነት ፈተና እዩ ዘጋጥሞ። ኣብ ዊንቱ ርእየዮ ማለት እዩ። ቅድሚ ሕጂ ምስ ዊንታ ሽዑስ ነዕልል ኔርና። ዊንታ ሓፍተይ ደሓን እኮ ኣጆኺ እስኪ ደሓን ከምዚ ገለ እስኪ ንግበር ገለ። እንታይ ረሲዓ ዊንታ ከምዚ ካልኦት ሕጂ ኣብ ዝለዓለ ደረጃ ዘለዋ ስነ ጥበባውያን ናይ ዓድና ብደርፊ ይኹን ብኻሊእ ይኹን ቀደም ፎእ ገለ ገለ ዝብለን ነበረ ኦድየንስ ሕጂ ንሰን ክመጻ ዝደሊ ተቐይሩ ኣሎ። ሕጂ ዋላ ነዚ ምሽ ከምዚ እቲ ደረጃ እንዳዓበየ ከም ዝኸይድ፣ እዚ ምዃኑ እቲ ንዓኻ ዘብላሕካ ገለ ምዃኑስ ዋላ ሽዑ ዊንታስ ጠፊእዋ ነይሩ። ዊንታስ ሽዑ ጠፊእዋ ከምዚ ጀማሪት ተዋሳኢት ገለ ተቐይራ። ባ እንታይ ከምዚ ክብሉኒ ባ እሞ እንድዒ ኣታ ሜሮ ኣነ በቃ ዓቕለይ ጸይብኒ ገለ። ኦ ሽዑ ከምዚ ሓይሊ ናይ መምህር ሽዑ ርእየዮ። እቲ ጽንዓት ዝበሃል እቲ በቃ እስኪ ኣጆኺ በቃ ደሓን ክጽመመ እየ ደሓን ኣጆኺ ኣይትገድፍያን ኢኺ ገለ እዚስ በቃ ብጣዕሚ እዩ ገሪምኒ። ከምኡ ክብለካ ከሎ ሓደ ተዋሳኣይ ዳይሬክተር ኮይንካ ዳይሬክተር እኮ ጸፊዑ እዩ ዘስርሕ። ከምኡ እዮም ዝብሉና ዋላ ከምኡ ኢና ንፈልጥ ገለ። ከምዚ መምህር ግን ከምዚ ምሽ ብዓቕሊ ገለ ኣጆኺ ደሓን ክትገድፍያ ደሓን ምግዳፍ እስኪ ሕሰቢ እስኪ ቁሩብ መዓልታት ክበኪየ ደሓን ኣጆኺ ንረዳዳእ ገለ። እዝስ ነቲ ስራሕ እንታይ ገይርዎ ሽዑ መምህር ከምዚ እንተዘይጽመማ ነይሩ ነታ ግዜስ ካልእ ካስት ምኣተወት። ኣብቲ ባክኣፕ እኮ ይሕዝ ኣሎ። ፕላን ቢ እኮ የቐምጥ ኣሎ። ግን እታ ፊልም ከም ዘይትጽብቕ ርድኦ ኣሎ። ከምዚ ቀብራ ከም ዘሎስ ትርድኦ ነይራ እያ። ንዊንታስ ዝገበረ ገይሩ ከእትዋ ከም ዘለዎስ ኣምን ነይሩ። ከም እምነቱ ከኣ በቃ ከምዚ ብዝገበረ ገይሩ ተጸሚሙ ገለ ማለት እዩ፣ ተጻዊሩ ገለስ እታ ስራሕ ከምዚ ከም ትቕጽል ኮይና። ሽዑ ገለ ገለ ኣጃስትመንት ተገይሩ በቲ ኦድየንስ። በቃ እታ ካራክተር ከምዚ እቲ ዝነበረቶ ኣብቲ ክሳብ ፋይቭ ሽዑ እስኪ ደሓን ኣከዳድናኺ፣ እስኪ ደሓን ከምዚ እሞ ተንክፊ፣ ከምዚ እሞ ቀይሪ ገለ እንዳጸበቐት መጽያ ማለት እዩ። ሕጂ ጻዕሪ ሓደ ኣሎ፣ እቲ ናይ መምህር ምጽማም ከኣ ከምዚ ዓቢ ዝኾነ ድራማቲክ ለውጢ ኣምጺኡ ብታ ሙቪ። ብጣዕሚ ከኣ ኮኾብ ከኣ ኮይና ማለት እዩ። ንሳ መሪሓትና ወጽያ። ፊሊ ናትካ ገጸ ባህሪ ከም ህኩይ፣ ስራሕ ዘይፈቱ፣ ተጸጊዑ ዝነብር ገለ እዩ። ንስኻስ እሱ እቲ ካራክተር ምስ ተዋሃበካ ከመይ ተቐቢልካዮ? ኦኬ። መጀመርታ ንመምህር ወልዳይ ብጣዕሚ ብልቢ እንድዒ ምሽ ሓጎሰይ፣ በቃ ክገልጾ ኣይክእልን እየ። መጀመርታ ናብዚ ኣዲስ ኣበባ ምስ መጻኹ ከምቲ ሜሮን ዓንተወይ ኢልዋ ነይሩ፣ ድርሰት ዳይሬክቲንግ ዝገበረትለይ ርግኣት ተኽለ፣ ፍስሃየ ወርቅነህ እውን ከምኡ ጸሓፊ ዛንታ ዝኾነ ድርሰት ነይራን። ናብዚ መጽየ ክሰርሓ ኢለ መዲበ እንታይ ዝበሃል ኣጋጣሚ ግን ኣበይ ጠፊኣትኒ ክዝክሮ ኣይክእልን። እንጂ በቃ ብኡ ተጨኒቐ በቃ ተስፋ ቆሪጸ ነይረ ማለት እዩ። ስቲል ካብ ብንእሸይ ከለኹ ንክሰርሕ ተዋስኦ ገለ ማራ እዩ ድሌት ነይሩ። ሕጂ ኣጋጣሚ ኣብ መብራት ሃይለ ምስ መምህር ወልዳይ ምስ ተራኸብና፣ ዋይ ፊሎ ወደይ ኣለኻ ዲኻ? በል ሓንቲ ስራሕ እሞ ሓስብ ኣለኹ እሞ ገለ ነገር ኮላይ ክኾነካ ገለ። ሕጂ እታ ስራሕ ምስ ኣስገረለይ ርእየዮ። ምስ ኣንበብኮ፣ ዋእ፣ ሳሚ ከምዚ በርጣጥ እዩ ገለ መለ። ኢሳቅ ኮላይ፣ ዋእ፣ ኦይ፣ መምህረይ ኢለዮ። ፍሉጥ ናይ ኤማ ኢኻ ሓሲብካኒ ትኸውን ኢለ። ብሰሓቅ ክነግረኩም ኣይክእልን እየ። ብኸመይ ደኣ ከምኡ ኢልካ ኢሉኒ። እግዚኣብሔር ይመስገን ጽዒረ ስለ ዝኣቱ፣ ናይ ግዳም ሓደር ድዩ ገለ ድዩ እንዳሸቀጥኩ ማስቲካ ሽጋራ ስለ ዝዓበኹ ስኒ፣ እዚ ኤማ ካራክተር ከምጽኦ እኽእል እየ። እዚኦም ክልተ ትብለኒ ዘለኻ ግን እንደ ከምጽኦ ኣይክእልን እየ ኢለዮ። ብኸምዚኣ ኮላይ ኣብ ውሽጠይ የእትየ ሲል ምስቲ ናይ ሸቃጦ ዝነበርክዎ ኮላይ ግዳም ሓደር ዝሓድሩ ዝነበሩ፣ ስራሕ ዘይፈትዉ ዝነበሩ ብኣቶም ኮላይ ክሰርሓ ክኢለ ማለት እዩ። ከምኡውን ፊሊ ስእሊ ጠሊምካ ኣይትፈልጥን ኢኻ ኢሎምኒ። ሽዑ ሓንቲ መዓልቲ ከምኡ ምስ በሉኻ ሰባት ማለት እዩ፣ ጠሊምካ። እዚኣ ከምኡ ኣይኮነትን። ኣብ ሰዓተይ ልክዕ ከምቲ እንታይ ዝበሃል መጽየ፣ ግን ናይ ገዛ ቴሌፎን ስለ ዝተደወለኒ ግን መምህረይ እሞ በጺሐ ዶ ክመጽእ? ሰዓት ክንድዚ እመጽእ እኸውን እየ ኢለዮ። ኣጋጣሚ ግን ከይደ ግን ምስታ ናይ ግዜ እንታይ ዝበሃል ኣይጠዓመትን። እሞ መምህረይ ንጽባሕ ዶ እሞ ንክንገብረ እየ። መምህር ግን ምሽ ተናዲዱ ሓሪቑ እዩ። እምበር ብኸምኣ ኣይኮነትን። ከመይ ኣለና? መድሓር።